ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ኣብ ኣስመራ ዘጋጠመ መጥቃዕቲ፣ ኣብ ኣዲስ ኣበባ ዘጋጠመ ምትሓዝ ዳዓሽን ኣልሸባብን ካልእ ዝድህስስ ዜናታትን ሒዘልኩም መፂአ ኣለኹ። ኣብዛ ቻነል ናይ ወትሪ ተኸታተልቲ ንምዃን ድማ ሳብስክራይብ ክትገብሩ ይዕድመኩም። ኣብ ርእሰ ከተማ ኤርትራ ኣስመራ ኣብ ከባቢ መዕርፎ ነፈርቲ ሓያል ነታጉ ከም ዝተሰምዐ ተገሊጹ። እቲ ሕጂ ኣርእስታት ብዙሓት ማዕከናት ዜና ኮይኑ ዘሎ ፍጻመ ከኣ ካብ ኢትዮጵያ ዝተበገሰ እንተወሓደ ሰለስተ ሚሳይላት ኣብ ርእሰ ከተማ ኣስመራ ከም ዝዓለበ እዩ ተገሊጹ። ማዕከን ዜና ሮይተርስ ካብ ሰለስተ ዲፕሎማሰኛታት ረኺብዮ ዝበለቶ ሓበሬታ ከም ዝገልጾ፣ ካብቶም ሰለስተ ሚሳይላት እቶም ክልተ ኣብ ኣህጉራዊ መዕርፎ ነፈርቲ ኣስመራ ዓሊቦም ክትብል እኳ እንተተገልጸ፣ እዚ ግና ጌና ብኻልእ ዘይሻራዊ ማዕከን ወይ ድማ ናይ መንግስቲ ማዕከን ከም ዘይተረጋገጸ ዘሎ እያ እታ ማዕከን ወሲኻ ገሊጻ ዘላ። እታ ማዕከን ዜና ብተወሳኺ ነዚ ኣብ ኣስመራ ዓሊቡ ዘሎ ሚሳይላት ብዝምልከት ካብ ሰበ ስልጣን ክልቲኦም ወገናት፣ ማለት ካብ ሰበ ስልጣን ክልል ትግራይን ኤርትራን ዝኾነ መልሲ ከም ዘይመጸ እያ ሓቢራ። እዚ ሕጂ ኣጋጢሙ ዘሎ ፍጻመ ከኣ ነቲ ኣብ ኢትዮጵያ ዘሎ ኲናት ካብ ውሽጣዊ ጸገም ኢትዮጵያ ምዃኑ ሓሊፉ ናብ ዞባዊ ጸገም ከይከውን ስግኣት የሕዲሩ ከም ዘሎ ዝተፈላለያ ማዕከናት ዜና ይሕብራ ኣለዋ። ከም ዝፍለጥ ቅድሚ ሕጂ መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ሰራዊት ኤርትራ የጥቅዑና ኣለዉ ክብል እንከሎ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ እቲ ጉዳይ ውሽጣዊ ጸገም ኢትዮጵያ እዩ፣ ንሕና ኣብኡ ኢድ የብልናን ክብል እዩ መሊሱ ዝነበረ። እዚ ይኹን እምበር ትማሊ ኣባል ፈጻሚት ስራሕ ህወሓት ዝኾነ ጌታቸው ረዳ ከምቲ ኣብ ጎንደርን ባህር ዳርን ዝገበርዎ መጥቃዕቲ ኣብ ኣስመራ እውን መጥቃዕቲ ሚሳይል ክገብሩ ከም ዝኽእሉ እዩ ሓቢሩ ነይሩ። ብዛዕባ እዚ ሕጂ ኣብ ኣስመራ ኣጋጢሙ ዘሎ መጥቃዕቲ ሓድሽ ሓበሬታ ኣብ ዝረኸብናሉ ኣብ ቀጻሊ ዜናታት ከነመሓላልፎ ምዃና ክነፍልጥ ንፈቱ። እዚ ከምዚ ኢሉ እንከሎ ከኣ ካብዚ ሕጂ እንዳሓየለ ዝመጽእ ዘሎ ከምኡ ድማ ናብ ሓደ ሓደገኛ ዞባዊ ኲናት ከይቅየር ስግኣት የሕዲሩ ዘሎ ኲናት ንህይወቶም ሰጊኦም ናብ ሱዳን ካብ ዝኣተዉ ተመዛበልቲ ምስ ማዕከን ዜና ኣጃንስ ፍራንስ ፕረስ ቃለ ምልልስ ገይሮም ነይሮም። ካብቶም ቃለ ምልልስ ዝገበሩ ወገናት ኣብ ሑመራ ካብ ዝነብሩ ዝነበሩ ኮይኖም ኣብታ ከተማ ብወገን መንግስቲ ፈደራል ከምኡ ድማ ብወገን ኤርትራ መጥቃዕቲ ምስ መጾም ንህይወቶም ሰጊኦም እግሮም ናብ ዝመርሖም ሃዲሞም መሬት ሱዳን ከም ዝኣተዉ እዮም መስኪሮም። ከም ዝፍለጥ ዝሓለፈ ዓርቢ ጥራይ ኣስታት 21,000 ተመዛበልቲ መረበቶም ገዲፎም ናብ ሱዳን ከም ዝሰገሩ ክግለጽ እንከሎ፣ ኣዴታት ምስ ደቀን ኣብቲ ኣብ መንጎ ኢትዮጵያን ሱዳን ዘሎ ወሓዚ ማይ ብጃልባ ክሰግራ 30 ብር ከፊለን ምስ ደቀን ክሰግራ ከም ዝተረኣያን ክሳብ ሕጂ ከኣ ኣብቲ ሩባ ክሰግር ክብል ሓደ ሰብ ጥሒሉ ህይወቱ ስኢኑ ከም ዘሎ ተገሊጹ። ኣብ ርእሰ ከተማ ኢትዮጵያ ኣዲስ ኣበባ ምስ ግብረ ሽበራውያን ዕጡቓት ጉጅለ ኣልሸባብን ዳዕሽ ርክብ ኣለዎም ዝተባህሉ 14 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተገሊጹ። ከም መግለጺ መንግስቲ ፈደራል ኢትዮጵያ ከኣ እቶም ምስ ግብረ ሽበራውያን ጉጅለታት ዳዕሽን ኣልሸባብን ርክብ ነይርዎም ዝተባህሉ ጥርጡራት ኣብ ኣዲስ ኣበባ መጥቃዕቲ ክገብሩ ምድላዋት ይገብሩ ከም ዝነበሩን ኣባላት ጸጥታ መንግስቲ ከኣ ድሕሪ ክገብርዎ ዝጸንሑ መጽናዕቲ ኣብ ትሕቲ ቀይዲ የእትዮሞም ከም ዘለዉ ተገሊጹ። ካብዚ ወጻኢ ከኣ ወሃቢ ቃል ኣባላት ጸጥታ እታ ሃገር ኣብ ዝሃቦ ሓበሬታ፣ እቶም ኣሸበርቲ ነቲ ሕጂ ኣብታ ሃገር ዘሎ ኩነታት መዝሚዞም ግብረ ሽበራዊ መጥቃዕቲ ክገብሩ ሓሲቦም ነይሮም ብምባል፣ ኣብዚ እዋን 14 ኣብ ትሕቲ ቀይዲ ኣትዮም ከም ዘለዉ ኣፍሊጡ። ሓደ ካብዞም ሕጂ ኣብ ትሕቲ ቀይዲ ኣትዮም ዘለዉ ግብረ ሽበራውያን ከኣ ሓደ ዓብዱል ዓብዲ ጀማል ዝበሃል ጥርጡር ኮይኑ፣ ናብታ ሃገር ግብረ ሽበራዊ መጥቃዕቲ ክገብር ከም ዝኣተወ ጸረ ግብረ ሽበራ ዝኾነ ጨንፈር ናይ መንግስቲ ኢትዮጵያ ንጥፈታቱ ክከታተሎ ከም ዝጸንሐን፣ እቲ ጥርጡር ከኣ ምስ ኣብ ሶማል ዝርከቡ ናይ ኣልሸባብ መራሕቲ ርክብ ከም ዝነበሮን እዩ ተገሊጹ። ምስዚ ብዝተሓሓዝ ከኣ እዚ ጨንፈር ጸረ ሽበራ ኢትዮጵያ ሓደ ኣማን ኣሰፋ ጊደ ወርቂ ዝበሃል ጥርጡር ምስ ግብረ ሽበራዊ ጉጅለ ዳዕሽ ርክብ ከም ዝጸንሖን ምስ ካልኦት ፍኣድ ኣብደልጃብር፣ ሰይድ ሙሲድ ከምኡ ድማ ሓደ ብተሾመ ዝፍለጥ ግን ሽሙ እድሪስ ዝበሃል ኣብ ኢትዮጵያ ግብረ ሽበራዊ መጥቃዕቲ ክፍጽሙ ኣብ መስርሕ ከም ዝጸንሑ እዩ ገሊጹ። እዞም ጥርጡራት ኣብ ትሕቲ ቀይዲ ክኣትዉ እንከለዉ ምስ ላዕለዎት ሓለፍቶም ዝራኸብሉ ዝነበሩ መሳርሒታት ከምኡ ከኣ ገበናዊ መጥቃዕቶም ክፍጽምሉ ዝመደብሉ መሳርሒታት ተታሒዙ ከም ዘሎን ኣልሸባብን ዳዕሽን ከኣ ኣብ ኢትዮጵያ ከምኡ ድማ ብሓፈሻ ኣብ ቀርኒ ኣፍሪቃ መጥቃዕትታት ንምግባር መደባት ክሰርዕ ከም ዝጸንሐ እዩ ተገሊጹ ዘሎ። ሓላፊ ውድብ ሕቡራት ሃገራት ኣብዚ እዋን ኣብ ሰሜን ኢትዮጵያ ኣብ መንጎ ክልል ትግራይን መንግስቲ ፈደራልን ተወሊዑ ዘሎ ውግእ መጻኢ ዕብየት እታ ሃገር ክዕንቅፍን ሰላም ጎረባብቲ ክዘርግን ይኽእል እዩ ኢሉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ ነዚ ተኸሲቱ ዘሎ ውግእ ሓደገኛ ድሕሪ ምባል፣ ንዕኡ ምህዳእ ኣብ ርግኣት ኢትዮጵያን ቀርኒ ኣፍሪቃን ኣገዳሲ እዩ ክብል ተዛሪቡ። ከም ዝፍለጥ ኣብዚ ድሮ 12 መዓልታት ገይሩ ዘሎ ውግእ ኣብ ሓንቲ ማይ ካድራ እትበሃል ዓዲ ጀምላዊ ቅትለት ከም ዝተፈጸመ ዝተገልጸ ኮይኑ፣ እዚ ውግእ ከምዚ ዘለዎ እንድሕር ቀጺሉ ከኣ ካብዚ ሕጂ ዝረአ ዘሎ ኩነታት ዝኸፍአ ፍጻመታት ከጋጥም ከም ዝኽእል እዩ ዝሕበር ዘሎ። ኣብዚ ዝሓለፈ ወርሒ ኣብ መንጎ ኣርሜንያን ኣዘርበጃንን ዝካየድ ዝነበረ ውግእ ደማዊ ከምኡ ድማ ብዙሕ ሰብ ዝሃለቐሉ ከም ዝኾነ ኣብ ብዙሓት ማዕከናት ዜና ዝቃላሕ ዝነበረ ኮይኑ፣ ኣብዚ ዝሓለፈ ቀረባ መዓልታት እተን ክልተ ሃገራት ውግእ ኣቋሪጸን ድሕሪ ምስምምዐን፣ ሕጂ ቀዳማይ ሚኒስተር ኣርሜንያ ካብቲ ዝተገብረሉ ፈተነ ቅትለት ኣምሊጡ ከም ዘሎ ተገሊጹ። እዚ ሕጂ ብዕሊ ፈተነ ዕልዋ መንግስቲ እዩ ነይሩ ዝተባህለ ፍጻመ ከኣ ገለ ኣብ መንግስቲ ኣርሜንያ ቀደም ሓለፍቲ ዝነበሩ ነቲ ቀዳማይ ሚኒስተር ቀቲሎም ስልጣን ተረኪቦም ነቲ ዝተቋረጸ ውግእ ክቕጽሉ፣ ከምኡ ከኣ ነታ ናብ ኣዘርበጃን ተሰጋጊራ ኣላ ዝተባህለ ናጎርኖ ካራባክ ንምምላስ ድልየት ከም ዝነበሮም ተሓቢሩ። እዚ ይኹን እምበር ሓይልታት ጸጥታ እታ ሃገር እቲ ፍጻመ ኣብ ግብሪ ከይወዓለ እንከሎ ነቶም ዕልዋ ክገብሩ ዝሓሰቡ ኣብ ትሕቲ ቀይዲ ከም ዘእተዎም እዩ ተገሊጹ። ቀዳማይ ሚኒስተር ኣርሜንያ ዝኾነ ፓሺንያን ኣብቲ ምስ ኣዘርበጃን ዝግበር ዝነበረ ውግእ እታ ሃገር ብዙሕ ክሳራታት የጋጥማ ከም ዘሎ ኣስተብሂሉ ውግእ ጠጠው ክብል ከም ዝወሰነ እዩ ዝግለጽ። ካብታ ዕለት እቲኣ ከኣ ከተማታት እታ ሃገር ብተቓወምቲ መሊአን እቲ ቀዳማይ ሚኒስተር ካብ ስልጣኑ ክእለዩ ክሕተት ጸኒሑ። እዚ ይኹን እምበር እቲ ቀዳማይ ሚኒስተር ነቲ ውግእ ተወሳኺ ህይወት ከይጠፍእ ጠጠው ከብሎ ስለ ዝወሰነ ነቲ ውዕል ከም ዝፈረመ ብምግላጽ እዩ እቲ ካብ ስልጣንካ ውረድ ዝብሎ ዘሎ ጻውዒት ከኣ ከም ዘይቅበሎ እዩ ሓቢሩ። ላዕለዋይ መራሒ ናይቲ ኣብ ሰሜን ኣፍሪቃ ዝንቀሳቐስ ጉጅለ ኣልቃዒዳ ኣብ ማሊ ኣብ ዝተኻየደ ወተሃደራዊ ስርሒት ከም ዝተቐትለ መንግስቲ ፈረንሳ ሓቢሩ። እዚ ባግ ኣግ ሙሳ ዝተባህለ ላዕለዋይ መራሒ ነቲ ወተሃደራዊ ክንፊ ናይ ኣልቃዒዳ ኣብ ሰሜን ኣፍሪቃ ይመርሕ ከም ዝነበረ ሚኒስትሪ ምክልኻል ፈረንሳ ኣብ ዘውጽኦ መግለጺ ክሕብር እንከሎ፣ ኣብ ማሊ ከኣ ቀንዲ ተሓጋጋዚ መራሒ ናይቲ ኣብ ማሊ ዝንቀሳቐስ እስላማዊ ጉጅለ ከም ዝኾነ ተገሊጹ። ኣብ ማሊ ካብ 2012 ጀሚሩ ጅሃዳዊ ምንቅስቓስን ቀቢላዊ ውድድርን ዘበገሶ ሓያል ግርጭት ዘሎ ኮይኑ፣ በዓል ቡርኪና ፋሶ፣ ጫድ፣ ኒጀርን ሞሪቴንያን ኣብ ከባቢ ዞባ ሳሕል ስርሒታት ጸረ ጅሃዳዊ ምንቅስቓስ ክገብራ ኣሃዱታተን ዘዋፈራ ኮይነን፣ ሃገረ ፈረንሳ ከኣ ብኣስታት 3000 ወተሃደራት ከም እትድግፈን እዩ ዝፍለጥ። ብመንግስታት ሩስያን ሰሜን ኮርያን ዝሕገዙ ሰርሰርቲ መርበብ ሓበሬታ ክታበት ኮሮና ቫይረስ ንምምዕባል ዝሰርሓ ዘለዋ ትካላት ዕላማ ዝገበረ መጥቃዕቲ የካይዱ ከም ዘለዉ ትካል ማይክሮሶፍት ሓቢሩ። እቲ ትካል ከም ዝገለጾ ከኣ ኣብ ቀረባ መዓልታት ኣብ ዝተፈጸሙ መጥቃዕትታት ሳይበር ፋንሲ ቢር ብዝብል ቅጽል ስም ዝፍለጥ ሩስያዊ ጉጅለን ዚንክን ሲሪየምን ዝበሃሉ ጉጅለታት ሰሜን ኮርያን ተሳቲፎም ክብል እንከሎ፣ ሃገራዊ ማእከል መርበባዊ ጸጥታ ብሪጣንያ እውን ሩስያውያን ሰርሰርቲ ክታበት ኮሮና ቫይረስ ዕላማ ገይሮም ኣቐዲሞም መጥቃዕቲ ገይሮም ከም ዝፈልጡ እዩ ገሊጹ። ነዚ ዝቐርብ ዘሎ ክሲ ሃገረ ሩስያ ብዕሊ ነጺጋቶ እኳ እንተላ፣ ትካል ማይክሮሶፍት ግና ንሸውዓተ ትካላት መድሃኒት ስርዓተ ኮምፒውተርን ዝዓለመ ምስርሳር ፈተነ ከም ዝተገብረ ኣረጋጊጸ ክብል እዩ ኣብ ካናዳ፣ ፈረንሳ፣ ህንድን ደቡብ ኮርያን ሕቡራት መንግስታት ኣሜሪካን ዝርከቡ ተመራመርቲ ክታበቶም ዕላማ ኮይኑ ከም ዝነበረ እዩ ዝሓበረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።